ንሱ እዩ። ካባና ዝኾነ ወላ ሓደ ነገር የለን። ኣሜን። ሕጂ ድማ ቃል ኣምላኽና ሓንቲ ኣርእስቲ ኢና ክንርኢ። ኦልሬዲ ኣብ መጽሓፍ ኣብዚ ባይብል ስተዲ ንምሃሮ ስለ ዘለና ናይ ምድላው ግዜ እዩ። ኣሜን። በቃ ናብ እግዚኣብሔር ንኸደሉ ግዜ እዩ። ወይ እሱ ናባና ክመጽእ ወይ ከዓ ንሕና ናብኡ ክንከይድ ኢና። ስለዚ እቲ ግዜ ሲ ናይ ምድላው ግዜ እዩ። ሕጂ ኣብ ጥቕሲ ኣብ ምዕራፍ 4 ዘላ ኣብ ኤፌሶን ምድላው ማለት እዩ ኣርእስቲ። ያ ምድላው ከይኮነሲ ንመንፈስ ቅዱስ ኣይተጉህይዎ ይብል። በቃ ኦልሬዲ መንፈስ ቅዱስ ንዓና ተዋሂብና እዩ። ንምንታይ እዩ ተዋሂብና ኸዓ? ንኸዳልወና ማለት እዩ። በቃ ንእግዚኣብሔር ንኽንመስል ክሕግዘና ዝተዋህበ፣ ክመርሓና ዝተዋህበና፣ ከስተምህረና ዝተዋህበና ሲ መን እዩ? መንፈስ ቅዱስ እዩ። ጎይታ ኢየሱስ ኣነ ናብ ኣቦይ ይኸይድ ኣለኹ ኢሉ፣ እሱ ግን ካብ መጸናንዒ ክሰደልኩም እየ ኢሉ። ኣሜን። እቲ ድምህረና፣ ድሕግዘና፣ ዝረድኣና፣ እቲ ኣነ ዘስተምሃርኩኹም፣ ኣነ ዝነገርኩኹም ከዘክረኩም እዩ፣ ከስተምህረኩም ኢልና። በቃ ስለምንታይ? ሰብ ብገዛእ ሓይሉ ስለ ዘይብርትዕ ማለት እዩ። ሰብ ብገዛእ ሓይሉ ኣይብርትዕን እዩ። በቃ ዝረድኣናስ መን የድልየና እዩ? መንፈስ ቅዱስ። በቃ ክረድኣና እዩ ተዋሂብና፣ ከዳልወና እዩ። በቃ ስለምንታይ? ኣብ መጽሓፍ ቅዱስ ኣብ ኤፌሶን ምዕራፍ 4:30 ክነንብባ ኢና እሞ። ሃሌሉያ። ካብኣ ተበጊስና ኢና ቁሩብ ንዛረብ ማለት እዩ። እግዚኣብሔር ኣምላኽና። ኤፌሶን 4:30 ዘላ። ኦልሬዲ ልዕል ኢልና ክንሪኦ ኢና፣ ግን እታ መበገሲ ጥቕሰይ ንሳ እያ። እቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ኣይተጉህይዎ። ኣሜን። በቃ ንመዓልቲ ምድሓን ዝተሓተምኩሉ መንፈስ ኣምላኽ ኣይተጉህይዎ። ስለምንታይ? እሱ ንዓና ክረድእ እዩ ተዋሂብና፣ ክሕግዘና እዩ ተዋሂብና። ንሕና ከዓ ምስኡ ክንሰማማዕ እዩ ዘለና ማለት እዩ። ሕጂ ኣስቴርሲ ምስ ተመረፀሲ ደዳልዋሲ ደናግል ተዋሂበን ኣየን። ሕጂ እሳ እንድሕር ከዳልዋኣ ኮይነንሲ ፍቓዳ ክትህበን ከኣ ኣለዋ። ምስአን እንድሕር ኣንጻራ ኮይነን፣ ምስአን እንድሕር ዘይትሰማማዕ ኮይና ግን ከዳልዋ ኣይክእላን እዩ ማለት እዩ። ነቲ ተሓጺላ ዘሎ ቅድሚኣ ዘሎ ክብሪሲ እንድሕር ክትዳሎ ኮይና ፍቓዳ ክትህበን ኣለዋ። ንዐን ሳሚት ክትገብር ኣለዋ ማለት እዩ። ኦልሬዲ እሰን ከዳልዋ እየን፣ እሳ ከዓ ፍቓዳ ክትህበን ኣለዋ። ሕጂ መንፈስ ቅዱስ ከዓ ንዓና ነቲ በቃ ናብ ኣምላኽ ናብ ክብሪ ከብፅሓና ዝተዋሃበና ድመርሓና መራሒኹም ተባሂልና ኢና፣ መምህርኩም ተባሂልና ኢና። ሕጂ እሱ ኣብ ውሽጥና ኮይኑ ኣብ ውሽጥና ሓዲሩ ሲ በቃ ብዋጋ ዓዲግና እዩ፣ ናቱ ገይሩና እዩ። መንፈስ ኣምላኽ ከዓ ኣብ ውሽጥኹም ሓዲሩ ኣሎ ይብለና ኣብ ቀዳማይ ቆሮንጦስ ምዕራፍ 3:10 ዘለና። በቃ መንፈስ ኣምላኽ ኣባኹም ከም ዘሎ ዶ ኣይትፈልጡን ኢኹም ብለና። ኣባና ሓዲሩ ኣሎ። ስለምንታይ እዩ ኣባና ሓዲሩ? ንምንታይ ተዋሂብና መንፈስ ቅዱስ? በቃ ነቲ ድመጽእ ዘሎ ክብሪ ከዳልወና ማለት እዩ። እቲ ድመጽእ ዘሎ ክነግረኩም ይብለና። በቃ ናይ ጽባሕ ነገር ድነግረና ከማን ንሱ እዩ። ከምቲ ትማል ዝበልካዮ ቃል ኣምላኽ ሲ ደንብቦ ኢና፣ መምርሒና እዩ። ግን መንፈስ ቅዱስ ከዓ ኣብኡ ደይተጻሕፈ ክንዩ ደሎ ከዓ መጽእ ደሎ በቃ ነቲ ድመጽእ ደሎ ነገር ሲ ንዓና የዳልወና፣ የጠንቅቐና፣ ይምህረና፣ ይምዕደና፣ ይመርሓና። ሕጂ ንዕኡ ግን እንታይ ክንገብሮ ኣለና? በቃ ሳሚት ክንገብር ኣለና። ንዕኡ ደጉሁ እንድሕር ንሰርሕ ኮይና፣ ምስኡ እንድሕር ደይንሰማማዕ ኮይና ግን ንእስራኤል ሲ ከምኡ እዩ። በቃ እስራኤል ሲ እግዚኣብሔር ካብ ግብፂ ኣውፂዎም። ካብ ግብፂ ከውፅኦም ከሎ ኣብ ጥቕሲ ከነንብባ ኢና እሞ ብኢሳያስ ዘላ 63:10 ንዓ ኣንቢብና፣ ንእስራኤል ሲ እግዚኣብሔር ካብ ግብፂ ኣውፂዎም ማለት እዩ። ከውፅኦም ከሎ ኢሳያስ 63:10 ኣንባና ኣንብሮ። ንሳቶም ግና ዓለዉ፣ ንቅዱስ መንፈስካ ኣጉሃዩ፣ ስለዚ ጸላኢኦም ኮነ ባዕሉ ተመለሱ። ያ፣ ሕጂ ሲ መንፈስ ቅዱስ ሲ እንታይ ኮይኑ ማለት እዩ? ክመርሖም ተዋሂብዎም። ብመዓልቲ እንታይ ኢሎ? ብዓውደ ደመና፣ ከምኡ እያ ትብል? ብዓውደ ደመና። ዓንዲ ደመና። ብዓንዲ ደመና፣ ብዓውደ ደመና፣ ብኣምሓርኛ። ብዓንዲ ደመና ብመዓልቲ ክመርሖም፣ ብለይቲ ከዓ ከብርሃሎም ምእንቲ ብሓዊ ብርሃን፣ ብሓዊ ደመና ከዓ ይመርሖም ነይሩ። ንኽመርሖም ሲ መንፈስ ኣምላኽ ምስኦም ነይሩ። በቃ ንኽመርሖም ካብ ግብፂ ውፅኡ ሲ ናብቲ መዓርን ጸባን ተውሕዝ፣ ናብቲ ተስፋ ምድሪ ከብፅሖም ሲ ተዋሂብዎም። ግን ኣይተኣዘዝዎን። በቃ ኣይተኣዘዙ። ንዑ ኣንጻሩ እንድሕር ዝገብሩ ኮይኖም፣ ንሱ ከዓ እንታይ ገይርዎም? በቃ፣ መሊሹ ንዕኦም ክስታይ ክገብሮም ጀሚሩ። በቃ ጸላኢኦም ክኸውን ከሎ፣ ክጻረሮም ከሎ ከዓ ንርኢ ማለት እዩ። ሕጂ ሲ ንዓና እውን ዝተዋሃበና መንፈስ ቅዱስ እዩ። ንሕና ከዓ ንመንፈስ ቅዱስ ክነጉህዮ የብልና። መንፈስ ቅዱስ ምሳና ሓዲሩ ዘሎስ ከም ፐርሰን ማለት እዩ። ሕጂ ብሓደ ገዛ እንድሕር ተኻሪና ክልተ ሰብ እንድሕር ኮይና ክንሰማማዕ እዩ ዘለና ማለት እዩ። እንድሕር ዘይንሰማማዕ ኮይና ሲ ብሓንሳእ ክንነብር ክንጓዓዝ ኣይንኽእልን ኢና። ኣንጻር ነቲ ምሳና ዘሎ እንድሕር ኣንጻሩ ኩሉ ግዜ እንድሕር ንኸይድ ኮይናስ ከመይ ኢልና ኢና ክንቅጽል? ወላ ብሓዳር ኮንካ ሲ ሳሚት ኢኻ ትገብር ኣለካ እምበር እስኻ ንዓኣ ኣንጻራ እንዳኣረኻ እንድሕር ተምጽእ ትገብር ኮንካ ሲ እሷ እውን ተሰማሚዓ ምስኻ ክትነብር ኣይትኽእልን እያ ማለት እዩ። ሕጂ ኩሉ ግዜ ሲ መንፈስ ቅዱስ ክነጉህዮ የብልናን። ምፍላጥ ይኹን ዘይምፍላጥ ሲ ኩሉ ግዜ ሲ በቃ እሱ ደይደልዮ ነገር ንገብር ኢና ማለት እዩ። ሕጂ ግን ከም ምሳና ከም ደሎ እንድሕር ነቋጽሮ ከለና፣ እንድሕር ከም ሰብ ኣባና ምሳና ሓዲሩ ከም ደሎ እንድሕር ኩሉ ግዜ ነቋጽሮ ኮይና ግን መንፈስ ኣምላኽ ንጥቕምና እዩ ተዋሂብና ማለት እዩ። ንዓና ከመርሕ እዩ ተዋሂብና። ንዓና ናብቲ ተስፋ ምድሪ በቃ ናብቲ እግዚኣብሔር ዝረኣየና ነገር ናብኡ ከብጽሓና፣ ክረድኣና፣ ክድግፈና ስለ ዝተዋሃበና እንታይ እዩ ደለና ኣማራጭ? ምስኡ ምስምማዕ ማለት እዩ። ምስኡ ምስምማዕ። ሕጂ እቲ ኤፌሶን ካብ ልዕሊ ኢልካ ክተንብበለይ ኢኻ፣ ካብ 17 ደሎ ኦልሬዲ ካብ 20፣ ካብ 17 ደሎ። ካብ 17? እሺ። እሺ። እምበኣርሲ ከምቲ ኣህዛብ ናብ ከንቱ ሓሳቦም ዝምለስዎ ከይትምለሱ፣ እዚ እብል ብጎይታ እምስክር ኣለኹ። ንሳቶም ብሰሪ ትሪ ልቦም፣ ብሰሪ እቲ ኣብኣታቶም ዘሎ ድንቁርና ኣእምሮኦም ጸልሚቱ፣ ካብ ህይወት ኣምላኽ ርሒቖም፣ ድንዙዛት ኮይኖም፣ ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ። ንስኻትኩም ግና ንክርስቶስ ከምዚ ጌርኩም ኣይተማሃርኩሞን። እታ ሓቂ ኣብ የሱስ ከም ዘላ ሰሚዕኩም ካብኡ ተማሂርኩም እንተ ኾንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮ መንፈስ ክትሕደሱ እሞ፣ ነቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበስዎ። ስለዚ ኸኣ ንሓሶት ኔው በልዎ፣ ኣካል ሓድሕድ ኢና እሞ፣ ነፍሲ ወከፍ ምስ ብጻዩ ሓቂ ተዛረቡ። ኮርዩ ሓጢኣት ኣይትግበሩ፣ ኣብቲ ቁራኹም ጸሓይ ኣይዕረብኩም፣ ዲያብሎስ ከኣ ስፍራ ኣይትሃብዎ። እቲ ዝሰረቐ ነቲ ብኡ ዘማቕሎ ምእንቲ ክህልዎስ፣ ጽቡቕ እናገበረ ደኣ በእዳዉ ይጽዓር እምበር፣ ደጊምሲ ኣይስረቕ። እቲ ንሰማዕቱ ንበረኸት ዝኸውን፣ ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባ ካብ ኣፍኩም ኣይውጻእ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ብዘሎ መሪርን ነድርን ቁራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ። ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ንሓድሕድኩም ተለዋዋህትን ተደናገጽትን ኮንኩም ይቕረ ተባሃሉ። ሃሌሉያ። ኣሜን። ኣብዚ እቲ ዘርዚርዎ ኣሎ፣ በቃ እቲ ንመንፈስ ቅዱስ ዘጉህዮ ነገራት፣ እቲ ካባና ክርሕቕ ዝግብኦ ነገራት። ምኽንያቱ ሲ ንሕና ህይወት ዘለኣለም እዩ ተዋሂቡና። ነቲ ህይወት ዘለኣለም ከኣ እንታይ ኣጽኒዕና ክንሕዞ እዩ ዘለና። ሕጉሶ እናመርመርና ክንገብር እዩ ዝግብኣና እምበረይ፣ ኦልሬዲ ብዋጋ ተዓዲግና ኢና፣ ናይ ገዛእ ርእስናስ ኣይኮናን። ከም ድላይና ክንነብር ሲ ኣይንኽእልን ኢና ማለት እዩ። ከም ድላይና ህይወትና ሲ ከም ድላያ ካይኮነ ሲ ምስ ፍቓድ ኣምላኽ፣ ምስ መንፈስ ኣምላኽ ክንሰማማዕ እዩ ዘለና። ኣብ ህይወትና ሲ ንዲያብሎስ እንታይ ኢሉ? ስፍራ ኣይትሃብዎ ኢሉ። በቃ ንዲያብሎስ ድሕር ስፍራ ንህቦ ኮይንና ሲ፣ እንድሕር ንእምሮና ድካርዮ ኮይኑ፣ ኣንደበትና እንድሕር ድካርዮ ኮይኑ፣ ኢድና ድካርዮ እንድሕር ኮይኑ፣ ሰይጣን ሲ ወላ ኣማኒ ኮንካ እኮ ሰይጣን ይካርዮ እዩ። ሰይጣን ሲ ይካረዩ እዩ። በቃ ናይ ብዙሓት ኣመንቲ በቃ ኣንደበቶም ይካረዩ፣ በቃ ዘይጠቅም ዘረባ ይዛረቡ ማለት እዩ። ጸርፊ ይኹን፣ ነድሪ ይኹን፣ ታዕታዕ ይኹን፣ ሕጂ ሲ እዚ ናይ መን እዩ? ክፉእ ኩሉ ዘበለ ካብ መን ኢልዎ? ካብቲ ክፉእ እዩ በቃ። ምኽንያቱስ ፍቓድ ኣምላኽ ኣይኮነን። ንሕና ፍቓድ ኣምላኽ ናይ ኣቦና ነገር ኢና በቃ። ነቶም ንሰማዕቱ ንበረኸት ዝኸውን ሰናይ ነገር ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ዝሃንጽ ዘረባ፣ ንዕኦም ዝጠቅም ዘረባ። ምኽንያቱ ወላ ሓደ ግዜ ሙሴ ሲ እቶም ምስኡ ዝነበሩስ ኣቢሎሞስ ኣኾርዮሞ ድዩ ድብል ነይሩ? ዘይጠቅም ዘረባ ካብ ኣፉ ተዛሪቡ ማለት እዩ። ሕጂ ሲ እንድሕር ደኣ ዘይጠቅም ዘረባ ትዛረብ ኮንካ ሲ ኣብ መዝሙር 103 ነምሰል፣ ሚእትን ክንደይ ኢና? 163 ድያ? ተሓሳብ። ተሓሳብ። ካብ መዝሙር ዳዊት 103 ነምሰል፣ 103። 103 መዝሙር ኣሎ። 106 እስኪ፣ 106። መዝሙር ዳዊት ነሽ? ያ። 106። ምኽንያቱ እንድሕር በቃ ወላ ብሰብ ከማን ተደፊእካ ከማን ናይ ስንፍና ዘረባ ትዛረብ። በቃ ሓሪቕካ በቃ ዘይጠቅም ዘረባ ትዛረብ። ሽዑ በቃ ካብቲ ናይ መንፈስ ኣምላኽ ከዓ ተጉህዮ። መንፈስ ኣምላኽ ሲ ብንሰምዖ ይጉህዩ፣ በቲ ንዛረቦ ከዓ ይጉህዩ። ወላ ሕጂ ሓደ ሓደ ግዜ ሲ ምስ ኣዕሩኽትኻ እንድሕር ምስቶም ናይ ዓለም ውዒልካ ሲ ዘይጠቅም ዘረባ እንድሕር ክትሰምዖ ውዒልካስ መንፈስካ እንታይ ይኸውን? ይጉሂ፣ በቃ ይርበሽ። ምኽንያቱ ካብቲ ንሰምዖ ሲ፣ ካብቲ ትሰምዕዎን ካብቲ ትዛረቦን ሲ ተጠንቀቑ ይብለና ቃል ኣምላኽ። ሕጂ ሲ በቃ ኩሉ ግዜ ሲ እቲ ህይወትና ሲ በቃ ከም ፍቓድ ኣምላኽ ክንመላለስ፣ በቃ ንእግዚኣብሔር ንፍቓድ ኣምላኽ ሲ ክነግዝኦ፣ ንመንፈስ ኣምላኽ ሲ ክነግዝኦ፣ በቃ እቲ ህይወትና ስለምንታይ ክጽብቐና፣ ክጥዕመልና ማለት እዩ። ናህና ህይወት ሲ ኦልሬዲ እንድሕር ምስ ኣምላኽ ተሰማሚዕና ሲ እቲ ህይወትና እንታይ ኮይነ እንዳኾነ እዩ ዝኸውን፣ እንዳጸበቐ እዩ ዝኸይድ በቃ ማለት እዩ። ምኽንያቱ ንእግዚኣብሔር ንኣምላኽ ክንመስል ሲ ኣላምድዋ ስለ ዝብለና ናይ ፍቓድ ኣምላኽ እናመርመርና እቲ ንኣምላኽ ንዕኡ ዘሐጉሶ ነገር እናገበርና ተኸድና መንፈስ ኣምላኽ ንዓና ከዓ ይድግፈና ማለት እዩ። ተድኸምካ ንድኻምካ ዝድግፍ በቃ መንፈስ ኣምላኽ ንድኻምና ይድግፍ እዩ። እናተኣመንና በቃ እቲ ህይወትና እናዓረና ተኸድና መንፈስ ኣምላኽ ኣብ ህይወትና ኮይኑ ክሰርሕ እዩ ተዋሂቡና። በቃ መንፈስ ኣምላኽ ስቕ ኢሉ ምሳና ክነብር ኣይኮነን ተዋሂቡና። ንስቕ ኢሉስ ኣይተቐበልኩም፣ በቃ ስቕ ኢልኩም ጸጋ ኣምላኽ ኣይተቐበልኩም ይኹን። ንኸንቱ ሲ ጸጋ ኣምላኽ ኣይተቐበልና። በቃ መንፈስ ኣምላኽ ሲ ንስቕ ኢልና ኣይተቐበልናዮ። ኦልሬዲስ ኣባና ሓዲሩ ሲ እንታይ ክገብር እዩ? ንዓና ህይወትና ክቕይራ በቃ ኮምፕሊትሊ። ህይወትና ሲ ንዓናስ በቃ ናይ ኣምላኻዊ ህይወት ክንመስል በቃ ንዓና ክሰርሓና ዝተዋሃበና መንፈስ ኣምላኽ እዩ። ሃሌሉያ። እስኪ ብባታ ናይ መዝሙር ዳዊት። 33። ኦኬ። 106። 33። እዋ። የዋ። ንመንፈሱ ኣንጸርጺሮምዎ ነበሩ እሞ ብኸናፍሩ ዕሽነት ተዛረበ። ካብ ላዕሊ ግን ከንብባ ኣለኒ። እሺ። ኣብ ማይ መሪባ ድማ ኣኾረይዎ፣ ሙሴ እውን ብሰሮም ተጎድአ። ንመንፈሱ ኣንጸርጺሮምዎ ነበሩ እሞ ብኸናፍሩ ዕሽነት ተዛረበ። ያ። ኣንቢብካ ዲካ? ያ፣ ያ፣ ሜንሳ፣ ሰለስተ ሰዓት። ምስ ኣህዛብ ተሓባቢሩ ግብርታቶም ከኣ ተማሃሩ እምበር፣ ከምቲ እግዚኣብሔር ዝኣዘዞም ነህዛብ ኣየጽነትዎምን። ከምቲ እግዚኣብሔር ዝኣዘዞም ነህዛብ ኣየጽነትዎምን እናበለ ይቕጽል ማለት እዩ። ንሓ፣ በቃ፣ 33 ጥራሕ እየ ደልየ፣ በቃ፣ ዕሽነት ተዛሪቡ ኢልዎ፣ በቃ፣ ስለምንታይ? ብመንፈሱ ኣንጸርጺሩ፣ በቶም ድገብርዎ ነበር ብድፍኢቶም ሲ እንታይ ገይሩ? በቃ፣ ዕሽነት ክዛረብ፣ በቃ፣ ንነብሱ ሕልፊ ሂብዋ ማለት እዩ። ሕጂ ሲ ስለምንታይ እሞ ንሕና ሲ ኩሉ ግዜ ሲ ልሳንና ክንገትእ ኣለና፣ መንፈስና ክንገትእ ኣለና። ምኽንያቱ ሲ ስለ ሰብ ኢልና ሲ ህይወት ዘለኣለም ንሕና ሉዝ ክንገብራ የብልናን። በቲ ትሰምዕዎ፣ በቲ ትዛረብዎ ሲ ተጠንቀቑ እንድሕር ክብለና ኮይኑ ሲ ኩሉ ግዜ ሲ ንመንፈስ ኣምላኽ ደጉሂ እንድሕር ደኣ ንዛረብ ኮይና፣ ኦልሬዲ መንፈስ ኣምላኽ ኣባና ዘሎ ሲ ክሰርሕ ኣይክእልን እዩ። በቃ ንዕኡ እንታይ ንገብሮ ኣለና ማለት እዩ? ነጉህዮ ኣለና በቃ። ከምቲ ዓንተወይ ዝበልኩኹም ክልተ ሰብ ሓንሳብ እንዳነበርናስ እንድሕር ኣንጻሩ ኩሉ ግዜ እንድሕር ንኸይድ ኮይና ነቲ ሰብ ሲ ምሳና ክቕመጥ ኣይክእልን እዩ። ወይ ንዓና እውን ከቕምጠና ኣይክእልን እዩ፣ ምስኡ እንድሕር ተጸጊዕና ኣለና ማለት እዩ። ስለምንታይ ደኣ ሪስፔክት፣ ኣብዚ ዓዲ ሕጂ ሪስፔክት ኣሎ። በቃ በብናትካ ሪስፔክት ጌርካ ንዕኡ ደይጎድኡ፣ ንዕኡ ደይሃስዮ፣ ንዕኡ እሱ ደይደልዮ ነገር በቃ ኣይትገብርን ኢኻ። እንድሕር እሱ ብግዜ ድቅስ ኮይኑ ንስኻ ኣምጺኻ ዳንኬራ ትገብር ተኾንካ ንዕኡ ትርብሾ ኣለኻ ማለት እዩ። ሕጂ ንሱ እዩ በቃ ኦልሬዲ ምሳና እንድሕር ኣሎ መንፈስ ቅዱስ ኩሉ ግዜ ከነቋጽሮ ኣለና። በቃ ምሳና ኣሎ። በቃ ኣብ ቅድሚ እግዚኣብሔር እዚ፣ እግዚኣብሔር እዚ ኣይፈትዎን፣ እግዚኣብሔር እዚ ኣይደልዮን እንዳበልና ሲ ኩሉ ግዜ ክንወጽእ ክንኣቱ እንድሕር መንፈስ ኣምላኽ ምሳና ከም ደሎ በቃ ኦልሬዲ ሓንሳ ሓንሳ ሲ ንርስዖ ኢና። በቃ ከምዚ በይንና ደለና ኮይኑ ይስምዓና እሞ በቃ ምስ ኣዕሩኽትና ኮይና ወላስ ምስ መሓዙትና ወላ ንሓሚ፣ ሓንሳእ ሓንሳእ ኦልሬዲ ምስኦም ክንሰማማዕ ኢና፣ ዘይጠቅም ነገር ንዛረብ፣ ዋዛ ንዛረብ፣ በቃ ዘይሃንጽ ነገር ንዛረብ። ግን መንፈስ ቅዱስ ምሳና ከም ዘሎ ድሕር ነቋጽሮ ኮይና ግን ኦልሬዲ ምስ ውሽጥና እናተሰማማዕና ኢና ንዛረብ። ወላ ክንዛረብ ኮላሲ ፍቓድካ ድዩ ድሌትካ ድዩ? ወላስ ሕጂ ሓንቲ መሓዛይ ነይራ ቅድሚ ሕጂ ዝፈልጣስ፣ ወላ ኣስቤዛ ክትገዝእ ወላ ዝኾነ ክዳን ገለ ክትገዝእ ሲ መንፈስ ቅዱስ ሲ ኣሕሊፋቶ ትወፅእ። ፍቓድካ ድዩ ነዚኣ በርጎ ኣንቲ ወላ ነዚ ዘይጠቅም ዲኺ ወላ ትሓቶ ይብላ። በቃ ንዓይ ደኣ መሓዛይ ትብለኒ። ንድኾነ ነገር ሲ ትሓቶ። ኦልሬዲ ኣብዚ ከምዚ ዓይነት ልምምድ ኣትያ ማለት እዩ። በቃ ንንእሽተይ ይኹን ንዓብሲ በቃ እዚኣስ ፍቓድካ ድዩ? እንዳ እከለ ከንሕ ወላ እንድኾነ ክከይድ ወላ ፍቓድካ ድዩ ክኸይድ? ክኸይድ ናብዚኣ ክኸይድ ወላ ፍቓድካ ድዩ? በቃ ንኹሉ ነገር ኦልሬዲ ኣብ ልምምድ ስለ ዝኣተወት ማለት እዩ። ኣብ ከምዚ ዓይነት ልምምድ ተኣቲና ሲ ኦልሬዲ ምሳና ከም ዘሎ ሲ ንፈልጥ ማለት እዩ። በቃ ነቋጽሮ ኣለና ማለት እዩ። ምሳና ከም ዘሎ ሲ ኦልሬዲ ነቋጽሮ። ሕጂ እሱ ዘይደልዮ ከዓ እሱ ዘይጠቅም እሱ ንዕኡ ዘይሃንጾ ንዕኡ ዘጉህዮ ነገር ከዓ ኣይንገብርን ኢና ማለት እዩ። ልዕሊ ኩሉ ብኣንደበትና ኩሉ ግዜ ሲ ልሳን ሲ ንዓኣ ክገትኣ ዝኽእል ሲ ወላ ሓደ የለን። እክይቲ እያ እዩ ዝብላ ኣብ ያዕቆብ ምሽ ሓቂ? ኣብ ምንታይ እስኪ ኣብ ክንደይ ምዕራፍ 3 እስኪ ንብባ ሞጊሽ። እሺ። ያዕቆብ 3:13። ኣብ ማእከልኩም ከ ለባም ኣስተውዓልን መን እዩ? ንሱ ብሰናይ ኣካይዱ ብለውሃት ጥበብ ገይሩ ግብሩ የርኢ። 8። 8። ግናኸ ንልሳን ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይትዓርፍ እክይቲ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታ ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወፅእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ኣሜን። ሃሌሉያ። ኣይግባእን እዩ። በቃ ብሓንቲ በቃ እንታይ ኢልዋሲ ዝቐትል ሕንዚ ዝመልአት እያ ኢልዋ። በቃ ኦልሬዲ ብመልሓስና ሲ ሰብ ንጎድኦ ኢና፣ ንቐትሎ ኢና፣ በቃ ብዙሕ ነገር ንገብር ኢና። ሕጂ መንፈስ ኣምላኽ ግን ማዕረ ክንደይ ይድጉህ ማለት እዩ። ውሽጥና ኮይኑ ሲ ማዕረ ክንደይ ይድጉህ። በቃ ኣብ ውሽጥና ኮይኑ ሲ ንሰብ ክንጻረፍ ከለና በቃ ንፈልጦን ዘይንፈልጦን ረጋገጽናዮ ጉዳይ ናይ ረጋገጽናዮ ነገር ደፊርና ክንዛረብ ከለና ሲ መንፈስ ኣምላኽ ሲ ማዕረ ክንደይ ይድጉህ። በቃ መንፈስ ቅዱስ ሲ ኦልሬዲ ሲ ንጉሂኡ ተጉሂዮ ኮይንካ ተጉሂዮ ኮይኑ እንድሕር ደጉሂዮ ኮይነ ሲ ከመይ ገይሩ እዩ እሞ ኣብ ህይወትና ሲ ከም ድላዩ ገይሩ ክሰርሕ ዝኽእል? ሕጂ ሲ ግዜ ከዓ ናይ መጨረሻ ግዜ እዩ። በቃ ሕጂ ሲ ልሳና ንገትኣሉ፣ ኣካይዳና ንገትኣሉ፣ ሓሳባትና ንገትኣሉ ግዜ እዩ። ምክንያቱ ሲ ሕጂ ሲ በቃ ከም ለባማት ኢልና ግዜ ዓዲግና ከም ፍቓድ ኣምላኽ ንመላለሰሉ ግዜ እዩ እምበር ንሓሳብና ይኹን ነካይዳና ይኹን ንኣንደበትና ይኹን ሲ ከም ድላይና ክንፈቕደሉስ ኣይግባኣና እዩ። በቃ እዚስ ኣይግባእን ኢልዎ። ደጊምካ ምንባብ ባታ መወዳእታ ኣብ 9 ድያ? እዚስ ኣይግባእን ኢልዎ። በቃ ከምዚ ዓይነት ኣካይዳ ህይወት ሲ ኣይግባእን እዩ። ሕጂ ከምዚ ዓይነት ኣመላልሳ እንድሕር ዳ ንገብር ኣለና ኣብ ህይወትና ሲ ኩሉ ግዜ ካብ ሓደ ኣፍሲ ኢልዎ ምርቓን መርገምን ይወፅእ። ኣሕዋተይ እዚ ከምዚ ዝኸውን ሲ ኣይግባእን ኢልዎ። በቃ ኣይግባእን እዩ። ኣብ ኣንደበትና ሲ ንሕና ሲ ኩሉ ግዜ ንሰብ ንበረኸት ኢና ፀዊዕና፣ ንሰብ ክንባርኽ ኢና ተፀዊዕና። ወላ ኣብ ቀዳማይ ጴጥሮስ ከማን ከምኡ እዩ ድብላ። ኣብ ቀዳማይ ጴጥሮስ 1:21 እንደለና ሓቂ በቃ ፅቡቕ መዓልትታት ክርኢ ዝደሊ ኢልዎ። በቃ መን እዩ ፅቡቕ መዓልትታት ክርኢ ዝደሊ? በቃ ኣንደበቱ ካብ ሓሶት ይኸልክል። እስኪ ንብባ። ካብ እከይ ዘረባ። ካብ እከይ ዘረባ። መዝሙር ቀዳማይ ጴጥሮስ ምዕራፍ 3። ምዕራፍ 3። ምዕራፍ 3። 1:21 እንታይ ተባሂላ እስኪ? ናይ 4 እስኪ ርእዮ፣ 4:11። ኣባዲ ሓቂ ደሎ። ጽቡቕ መዓልታት። 3 እምበር። 3 ካብ 10 ክሳብ 12። ያ። ምረቓ ምእንቲ ክትወርሱ እዚ ጽዋዓት ኢኹም እሞ፣ በርቑ ደኣ እምበር እኩይ ኣብ ክንዲ እከይ፣ እኩይ ወይስ ጸርፊ ናይ ኣብ ክንዲ ጸርፊ። 3:10። ያ። ናባኺ መፂአ። ካበይ ጀሚርካ ኢኻ? ካብ 9። ኦኬ፣ እሺ። ምረቓ ምእንቲ ክትወርሱ ነዚ ጽዋዓት ኢኹም እሞ፣ መርቑ ደኣ እምበር እኩይ ኣብ ክንዲ እኩይ ወይ ጸርፊ ኣብ ክንዲ ጸርፊ ኣይትምለሱ። ኣዒንቲ እግዚኣብሔር ናብ ጻድቃን እየን ዝርእያ፣ ኣእዛኑ እውን ናብ ጸሎተን እየን። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እዩ እሞ፣ እቲ ህይወት ዝፈቱ ጽቡቕ መዓልታት ከኣ ክርኢ ዝደሊ፣ ልሳኑ ካብ ክፉእ ከናፍሩ እውን ተንኮል ከይዛረብ ይከልከል። ካብ እከይ ይዝበል፣ ሰናይ ከኣ ይግበር፣ ንሰላም ይድለያ ይስዓባ እውን። ስለዚ እቲ ሰናይ እንተ ጸዋዕኩም ከ መን እዩ እከይ ዝገብረኩም? ስለ ጽድቂ እኳ ድማ ሓሳረ መከራ እንተ ጸገብኩም ብፁዓን ኢኹም። ኣሜን። ሃሌሉያ። 10። ከናፍሩ ተንኮል ከይዛረብ ይኸልክል እዩ። ካብ እከይ ከኣ ይዝበል፣ ሰናይ ከኣ ይግበር። በቃ ከናፍርና ሲ ኩሉ ግዜ ክንገትኣ ዝግብኣና፣ በቃ ልኡም ዘረባ፣ ልኡም ዘረባ፣ ልኡም ምላሽ ሲ ፈውሲ እዩ ንሰብ ሲ፣ ጽቡቕ እዩ። በቃ ልኡም እንድሕር ትዛረብ ኮንካ ሲ ነቲ ሰብ ሲ ወላ ካብ ባእሲ ከማን ንስኻ ትርሕቕ። ንመንፈስ ኣምላኽ ኣይትጉሂ፣ ምስ ንባዕልኻ ከማን ናብ ሽግር ኣይትኣቱን ኢኻ። ሕሜት፣ በቃ ጸርፊ፣ ዘይጠቅም ዘረባ ሲ ንርእስኻ ጎድኣካ፣ ነቲ ሕብረተሰብ ጎድኦ፣ ንመንፈስ ቅዱስ ከኣ ብዓቢኡ ከኣ ንዕኡ ከኣ የጉህዮ ማለት እዩ። ሕጂ ሲ ኩሉ ግዜ ሲ ኣንደበትና ይኹን ሓሳባትና ይኹን ኩሉ ግዜ ሲ ከም ፍቓድ ኣምላኽ ክንመላለስ፣ ከም ናይ እግዚኣብሔር ከምቲ ድልዮ ህይወት ክንነብር ማለት እዩ። ሕጂ ሲ ኣብዚ መጨረሻ ግዜ ሲ ወላ ሓንቲ ኣማራጭ የብልናን ማለት እዩ። ኣማራጭ የብልናን። ከምዚ ደሊና ተደለና ንገብሮ፣ ደይደለና ንገብሮ ከይኮነ ሲ ንህይወትና ሲ ክነገድዳ ይግብኣና። ኣብ ከምዚ ዓይነት ልምምድ ክንኣቱስ ይግብኣና። በቃ ህይወትና ሲ በቃ ናይ ግድን፣ ምክንያቱ ህይወት ሲ ሓንሳ እያ። በቃ ጽባሕ ንግሆ ተመሊስና ኣይንረኽቦን ኢና፣ እዚ ዕድል እዚ ኣይንረኽቦን ኢና። ሎሚ ነባላሽዎ፣ ጽባሕ ንግሆ በቃ ክንዕሪ ኣይንኽእልን ኢና። ኣብ መጨረሻ ተበጺሕናስ ዋላ ሓንቲ ክንገብር ኣይንኽእልን፣ ምርጫ የብልናን። ሕጂ ግን ግዜ ኮለና፣ ግዜ ዓዲግና ከም ለባማት በቃ ከም ፍቓድ ኣምላኽ ክንመላለስ፣ ንህይወትና ሲ ከምቲ በቃ እግዚኣብሔር ዝደልያ ህይወት ጌርና ክንቃንያ። ስለዚ መንፈስ ኣምላኽ ሲ ይጻረሮም እዩ። ዓንቶ ኣብቲ ናይ ኢሳያስ ዘንበብናያ ሲ በቃ እግዚኣብሔር ሲ እንታይ ዘይገበረ፣ በቃ እግዚኣብሔር ሲ ካብቲ ዝነበሮም ናይ ጸልማት ህይወት፣ ናይ መግባርነት፣ ናይ መግዛእቲ ኣውያቶም ሲ ናብ እግዚኣብሔር በጽሐ እዩ ዝብል። በቃ እግዚኣብሔር ከዓ ክረድኦም ወሪዱ። ሕጂ ሲ እግዚኣብሔር ወላ ንዓና በቃ እንታይ ዘይገበረልና፣ ሰናይ ኩሉ ገይሩልና እዩ፣ ጽቡቕ ኩሉ ገይሩልና እዩ። ሕጂ ሲ እቲያ ደላሃና ሲ ህይወትና የዕርኒና ምስኡ ተሰማሚዕና ምኻድ ጥራሕ ተዋጽኣና ማለት እዩ። እስራኤል ሲ ኩሉ ነገር ተገይሩሎም፣ እግዚኣብሔር ኣድሒኖም ኣውፂእዎም፣ ካብ ባርነት ካብ መግዛእቲ ኣውፂእዎም፣ ግን ስቲል እቲ ህይወቶም ኣይተለወጠን። ስቲል በቃ እግዚኣብሔር ዝገበረ ተገበሩ፣ በቃ ወላ ሓንቲ ኣብቲ ናይ እግዚኣብሔር በቃ ብኡ ተሓጒሶም ከይነብሩ ሲ እሶም ስቲል ናብቲ ባርነት ናብቲ ግብፂ ብውሽጦም በቃ ወፂኦም ከለውስ ልቦም ግን ኣይተለወጠን፣ ሓሳቦም ግን ኣይተለወጠን። በቃ ኦልሬዲ ኩሎም ኣብ ምድረ በዳ ከዓ ተሪፎም እዩ ዝብለና። በቃ ምክንያቱስ ምስ እግዚኣብሔር እንድሕር ተባኢስካ ሲ ከእግዚአብሔር ጋር የሚጣሉ ይደቃሉ ይብል ኣብ ቃል ኣምላኽ ኣብ ናይ ኣምሓርኛ። ብትግርኛ እንታይ እያ ትበሃል? ከምኡ እያ መስለኒ፣ I don't know። ምስ ኣምላኽ ዝበኣሱስ እንታይ እዩ? ይደቁ። ከምኡ እያ። ሕጂ ሲ ከምኡ ኣለ የላን ብትግርኛ ኣላ። ከእግዚአብሔር ጋር የሚጣሉ ይደቃሉ። ምስ ኣምላኽ እንድሕር ትበኣስ ኮንካ ሲ፣ ምስ መንፈስ ኣምላኽ እንድሕር ተባኢሶም ሲ፣ ኦልሬዲ ኩሎም ሲ ኣብ ምድረ በዳ እዮም ተሪፎም። ሓደ በቃ ደኣተውስ ክልተ እዮም ደኣተው። በቃ ኤልያስን ካሌብን። ስለምንታይ እሞ ምድረ በዳ ተሪፎም? በቃ ምስ እግዚኣብሔር ዝሰማማዕ ህይወት ኣይነበሮምን። ወፂኦም ከሎ ግን ንእግዚኣብሔር ዘኽብር ህይወት ኣይነበሮምን። በቃ መንፈስ ኣምላኽ ሲ በቃ ተጻሪሮም፣ እሱ ኸዓ ተጻሪሮሞ፣ ንዕኡ ዘኽብር ህይወት ኣይገበሩን። ግን እሱ ኸዓ እንታይ ኮይኑ ክኸውን ከሎ ንሪኦም፣ እሱ ኸዓ ክጻረሮም ከሎ ማለት እዩ። ሕጂ ሲ ኩሉ ግዜ ሲ ንሕና ኸዓ ብመንፈስ ኣምላኽ በቃ ብእግዚኣብሔር ቃል ድሒንና ከለና፣ በቃ ናትኩም ኣይኮንኩም ብዋጋ ተዓዲግኩም ኢኹም ኢልና። በቃ እግዚኣብሔር ብኩሉ ዝኸበረ ብቲ ክቡር ደሙ ወዱ ዓዲጉ ንብረቱ ጥሪቱ ካብ ገበረና ሲ ንሕና ድሕሪ ደጊም ሲ ንሃና ኣይኮናን ማለት እዩ። በቃ ናብቲ ናይ እግዚኣብሔር ሓሳብ ኣቲና ሲ ምስ እግዚኣብሔር ሓሳብ ተሰማሚዕና እንተኸድና ንዓና ይሕሸና ማለት እዩ። ንዓና ዝጽብቐናስ ንሱ እዩ ኸዓ። ካልእ ህይወት ከኣ የለን ማለት እዩ። ኣማራጭ ሃልዩናስ ኣይኮነን። በቃ ኦልሬዲ ሲ ተገዚእና ኢና፣ ተዓዲግና ኢና። ከም ፍቓድ ኣምላኽ፣ ምስ ኣምላኽና፣ ምስ ፍቓድ ኣምላኽና፣ ምስ መንፈስ ኣምላኽ ተሰማሚዕና ክንከይድ ሲ ንሃና ግዴታ እዩ። በቃ ንህይወትና ሲ ኣብ ከምኡ ዓይነት ግዴታስ ክንእትዋ ኣለና። ኣማራጭ ሲ የለን ማለት እዩ። ሕጂ ሲ በቃ እዞም እስራኤላውያን ሲ ኩሎም ኣብ ምድረ በዳ ተሪፎም ዝበሎም ሲ እግዚኣብሔር ኣውፂዎም። እግዚኣብሔር ፍቓዱ፣ ናቱ ፍቓድ ኣብቲ ዘዳለወሎም ዓፀባ ተውሕዝ፣ ኣብታ ናይ ክብሪ ናይ ዕረፍቲ ቦታ፣ ካብቲ ናይ ጸልማት፣ ካብቲ በቃ ከመይ ዝበለት ተስፋ ምድሪ ኣዳልዩሎም፣ ዓፀባ ተውሕዝ ኣዳልዩሎም ክንሱስ እግዚኣብሔር ሲ መንፈስ ኣምላኽ ካብ ሃቦም፣ በቃ ብደመና እንዳመርሐ፣ ብጸልማት ካብ በቃ ብብርሃን እንዳመርሐ፣ ኩሉ ደልዮም ነገር መና እንዳብልዐ፣ ኩሉ ነገር ደልዮም ሲ ኣየጉደለሎምን። ግን እቲ ናቶም ጉድለት እዩ ማለት እዩ። ኣብ ምድረ በዳ ከተርፉ ሲ እቲ ህይወት እንዳጸበቀ እዩ ዝኸይድ። እቲ ህይወትና ሲ ዝበለጸ እናመቀረ እዩ ዝኸይድ ማለት እዩ። ንጽበያ ከዓ ናይ ዘለኣለም ህይወት ከዓ ኣለሃና። ሕጂ ስቕ ኢልና ሲ ኣይኮናን፣ ኣብዚ ምድሪ ጥራሕ ተሪፍና በሊዕና ሰቲና ንተርፍ ነገር ሲ ኣይኮናን። ኦልሬዲ ሲ እቲ ዝጽበየና ዘሎ ክብሪ ሲ ንዕኡ ክንጥምት ሲ ይግብኣና። ከም ፍቓዱ እንድሕር ተመላሊስና ኢና ከዓ ነዚ ነገር እዚ ወረስቲ ንኸውን ማለት እዩ። ስለዚ መንፈስ ኣምላኽ ሲ ኣይተጉህዎ ይብለና። በቃ ንሰይጣን ስፍራ ኣይትሃብዎ። ምክንያቱ ሰይጣን ኩሉ ግዜ ደገ እዩ ዝደሊ። ከፋት ነገር እንድሕር ርእዩ፣ ሓሶት ተረኺቡ፣ በቃ ደገ ረኺቡ ማለት እዩ መእተዊ። ሕሜት ተረኺቡ፣ በቃ ወላ ተደይሓመኻ ተሰማዕካ። መምተርን ካራን ሲ ሓንቲ መሓዛ ከምኡ ኢልሃኒ፣ መምተርን ካራን ሲ ስራሐን ሲ ሓደ ዓይነት እዩ። እታ መምተሪ እታ ትቕበል ዘላ እያ። እታ ካራ ከዓ እታ ትቆርፅ ዘላ ማለት እያ። ሕጂ እቲ ሓማይ ሰብን ተቐባልን ሲ ሓደ እዩ። ተቐባሊ እንድሕር ዘይረኺቡ ሓማይ፣ እንድሕር ኣነ እንድሕር ተቐቢለዮ ሓደ ሰብ እንድሕር ኣምፂኡ እንድሕር ድሓምየለይ ኮይኑ ኣነ ይቀበለካ እንተኢለዮ ቦታ የብሉን ማለት እዩ። ንዕኡ ይዕቅቦ ኣለኹ፣ ንዓነ ነፍሰይ ይዕቅብ ኣለኹ ማለት እዩ። እንድሕር ስቕ ኢለ ደቕበል ኮይነ ግን ክልቴና ሓደ ኢና። ኦልሬዲ ኣነ እቕበል ኣለኹ፣ እሱ ከዓ ሓሓሚዎ ወይ እሳ ሓሓምያ ተምፅኣለይ ኣላ፣ ናይ ሰብ ናይ ገለን በቃ ኦልሬዲ እንድሕር ተቐባላይ ረኺቡ ጥራሕ እዩ እቲ ሓማያይ ከዓ ቦታ ዝረክብ ኩሉ ግዜ። ሕጂስ ኩሉ ግዜ በቃ ንህይወትና ኖእ ክንብሎ ኣለና። በቃ ኖእ፣ በቃ እግዚኣብሔር ዘይኽብር ነገር ሲ ኖእ ክንብሎ ኣለና። ወላ ንፈትዋ መሓዛና ትኹን፣ ወላ ንፈትዎ ዓርክና ይኹን፣ በቃ እንድሕር ናብ ሓጢኣት ዝዕድመና ኮይኑ፣ ናብ ሓጢኣት ትዕድመና እንድሕር ኮይና፣ በቃ ምስኣ ምሕዝነት ነቋርጽ፣ ምስኡ ምሕዝነት ነቋርጽ ማለት እዩ። ስለምንታይ? ካብ ህይወት ዘለኣለም እሞ ዘጉድለና ብጠቅም ዘይጠቅም ነገር ህይወትና መንፈስ ኣምላኽና ስለምንታይ ዘይጠቅም ዘረባን ብቲ ንሰምዖን ሲ ንእግዚኣብሔር ስለምንታይ እሞ ንጎድኦ? ንመንፈስ ኣምላኽ ሲ ስለምንታይ ነጉህዮ ማለት እዩ? ሕጂ ሲ ኩሉ ግዜ ሲ በቃ ናብ እዚ ነገር እዚ ክነቕልብ፣ በቃ እቲ ህይወትና ሲ ምስ እግዚኣብሔር ክነሰማምዖ። መንፈስ ኣምላኽ ሲ ኩሉ ግዜ በቃ እሱ ምሳና እዩ። ክንድቅስ፣ ክንትስእ፣ ክንወፅእ፣ ክንኣቱ ኩሉ ግዜ ንሱ ምሳና እዩ። ስጋዕ ዓለም መወዳእታ፣ ስጋዕ ዓለም ፍጻሜ ሲ ንሱ ምሳና እዩ። በቃ ንዘለኣለም ዝተዋህበና ማለት እዩ። ንዘለኣለም ምሳኹም ዝነብር እዩ ዝብለና ቃል ኣምላኽ። ሕጂ ሲ ንሕና ከሎ ብግዜ ሲ ህይወትና ነዕርያ። ናብ ፍቓድ ኣምላኽ፣ ናብቲ እሱ ዝብለና መንገዲ ንሰማማዕ፣ ምስኡ ንሰማማዕ ማለት እዩ። ሃሌሉያ። ክብሪ ንኣምላኽና ይኹን። ኣብ ቆሎሴ ከዓ 3 ካብ 5 ስጋዕ 8 ነንብባ ኢና። ናሆም ኣንብብ። ቆሎሴ ክንደይ? 3 ካብ 5 ስጋዕ 8። ኢየሱስ። ቆሎሴ 3 5 ክሳብ 8። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ። ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ብሰሪ እዚ ነገር እዚ እቲ ቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ። ንስኻትኩም እውን ኣብኡ ክትነብሩ ከለኹም ቀደም ብእኡ ትመላለሱ ነይርኩም። ሕጂ ግና ንስኻትኩም እዚ ኩሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ እውን ካብ ኣፍኩም ኣርሕቑ። ኣሜን። በቃ ሃሌሉያ። ዘሕፍር ዘረባ፣ ዘይጠቅም በቃ ኩራ፣ ታዕታዕ፣ ሕሜት፣ ዘይጠቅም ዘረባ እዚ ካብ ኣፍኩም ኣርሕቕዎ ኢለና። ስለምንታይ? በቃ እግዚኣብሔር እዚ ነገር እዚ ካብ ህይወትና ኣይደልዮን እዩ። መንፈስ ኣምላኽ ዘጉህ ነገራት ንሕና ክንገብር ሲ ኣይግብኣናን እዩ ማለት እዩ። በቃ ንዓና ንሰብ ደይሃንጽ፣ ንመንፈስ ኣምላኽ ከኣ ዘጉህ ነገርሲ ካባናሲ በቃ ክርከብ ኣይደልዮን እዩ። በቃ ካብ ህይወትናሲ ኩሉ ግዜ በቃ ብመንፈስ ኣምላኽ ክንቃትንያ በቃ እቲ ናይ ስጋ ነገርሲ ኩሉ ግዜ ብመንፈስ ጌርና ክንቀትሎ ኣለና። ብናይ መንፈሳዊ ነገራት ጌርና በቃ። ሃሌሉያ ኣሜን። ዘይጠቅም ዘረባ በቃ ዘሕፍር ዘረባ፣ ዘይሃንጽ ዘረባ፣ ሕሜት፣ እዚ ኩሉ ካባኹም በቃ የርሓቕ ኢለና፣ ኣርሕቕዎ ኢለና። በቃ ክነርሕቖ ዝግባኣና ነገር እዩ። ስኢና ብድኾነን ብደይኮነን በቃ ሰብ ከነልዕል፣ ሰብ ክንሓሚ፣ ንሰብ በቃ ክንዝልፍ፣ እዚ ፍቓድ ኣምላኽ ኣይኮነን። ጠቅም ደይጠቅም ንሰብ ከነልዕል ኣይግባኣናን። በቃ ይሃንጽ ድዩ እዚ ነገርሲ? ይሃንጽ ድዩ? በቃ ምስ ሰብሲ በቃ ሙሉእ መዓልቲ ምስ ሰብ ተውዒልናሲ ክንደይ ፐርሰንት ኢና ናይ ኣምላኽ ነገር ንዛረብ? ክንደይ ፐርሰንት ኢና ዝሃንጽ ነገር ንዛረብ? ሕጂሲ ምኽንያቱሲ ካብ ብዝሒ ኣብቲ ብዝሒ ዘረባስ ኩሉ ግዜ እንታይ ኣሎ ኢሉ በቃ ኣበሳ ኣሎ። ኣብቲ ኩሉ ግዜ ድሕር ብዝሒ ዘረባ ኣሎ። በቃ ምስቲ ንረኽቦ ሰብ ኩሉ ግዜ ብዝሒ ዘረባ ድሕር ኣሎ ኣብቲ ምርኻብና ኣብኡ እንታይ ኣሎ? ኩሉ ግዜ ኣበሳ ኣሎ ማለት እዩ። ሕጂ እንድሕር ደኣ ዘይሃንጸና ኮይኑ ብኣጋ በቃ ወይ ንሕና ነብሎ ተኮይና ንመልሶ ተኮይና ነቲ ሰብ ጽቡቕ፣ ድሕር ደይኮነ ከዓ ንርሕቆ ማለት እዩ። ስለምንታይ ህይወትና ክንዕቅባስ ይግብኣና። መንፈስ ኣምላኽ ክነጉህሲ የብልናን ማለት እዩ። ኣሜን ዶ? ሃሌሉያ። ክብሪ ንኣምላኽና ይኹን። እግዚኣብሔር ሰናይ እዩ። ያዕቆብ 1:21፣ 4:11 ከዓ እስኪ ነንብባ። 1:21። 1:21። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ። ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብግርህነት ተቐበልዎ። ኣሜን። 4:11 ከዓ ከለካ ኣንብባ። ኣቱም ኣሕዋተይ፣ ንሓድሕድኩም ኣይትተሓማመዩ። እቲ ንሓዉ ዝሓሚ ወይስ ኣብ ሓዉ ዝፈርድ ነቲ ሕጊ ይሓሚ፣ ኣብ ሕጊ እውን ይፈርድ። ኣብ ሕጊ ካብ እትፈርድ ግና ፈራዲ እምበር ገባሪ ሕጊ ኣይኮንካን። ኣቱም ኣሕዋተይ፣ ንሓድሕድኩምስ ኣይትተሓማመዩ ኢሉ። በቃ ብከናፍርና ንገብሮ እዩ እቲ ዝበዝሕ። በቃ እቲ ሓጢኣትሲ በቃ ኣብ ከናፍርና ዘሎ እዩ። ሕሜት ይኹን፣ ጸርፊ ይኹን፣ ዘይጠቅም ዘረባ ይኹን፣ ዘይሃንጽ ነገርሲ ኩሉ ግዜ በቃ እዚ ካባና ክነርሕቆ፣ ካባና ክነልግሶ ዝግባኣና ነገር እዩ። እግዚኣብሔርሲ በዚ ነገር እዚ ኣይከብርን እዩ። በቃ እዚ ኩሉ ናይ ሰይጣን ንብረት እዩ። ሓሶት፣ ሕሜት፣ በቃ ናይ ሰይጣን መሳርሒ እዮም እዚኦም። በቃ እቶም ዝበዝሑሲ ናይ ሰይጣን መሳርሒ እዮም። ስለዚ ነዚ ከዓ በቃ ስፍራ ንዲያብሎስ ስፍራ ፍጹም ኣይትሃቦ እዩ ዝብለና። በቃ ሰይጣን ንዓና ህይወትና ዲስትሮይ ክገብራ እዩ። ካብ ናይ ኣምላኽ ነገር ከርሕቐና፣ ህይወትና በቃ ከርሳሓ እዩ። ኩሉ ግዜ በቃ ካብ እንድሕር ኩሉ ግዜ ሓጢኣት ኣለና፣ ሓሜት ኣለና፣ ጸርፊ ኣለና፣ ሽዑ ተመሊስና ከዓ ክንጽሊ ከዓ ኣይንኽእልን ኢና። ምስ እግዚኣብሔር ፌሎሺፕ ክንገብር ከዓ ኣይንኽእልን ኢና። ስለምንታይ? ተመሊሱ ከዓ ይወቕሰና ሰይጣን። ሕጂ ስፍራ እንድሕር ሂብናዮሲ ተመሊሱ ካብቲ ናይ እግዚኣብሔር ነገር እዩ ከርሕቐና ዝደሊ። ስለምንታይ? ሙሉእ መዓልቲ ክንጻረፍን ክንሓምን ውዒልናስ ተመሊስና ንኣምላኽና ከዓ ክንጽሊ ይኹን ክነመስግኖ ከዓ ኣይንኽእልን ኢና። ምኽንያቱ ኣርሲሕዎ ኣሎ እቲ ኣእምሮና፣ ማይንድና ኣርሲሕዎ ኣሎ ማለት እዩ። ምስ እግዚኣብሔር ከምቲ ዝግባኣና ኮይንናሲ ፌሎውሺፕ ከይንገብር በቃ እቲ እንታይ ይገብረና? ይዓግተና። በቃ ኣእምሮና መሊሱ ተመሊሱ ስለ ዝኸሰና ነቲ ነገር። ሕጂ ስፍራ ኣይትሃብዎ ይብለና ኩሉ ግዜ ንሰይጣን። ሕጂ ነዚ ነገር እዚ ህይወትና ከዓ ምስ እግዚኣብሔር እናሰማማዕና፣ ምስ መንፈስ ኣምላኽ ህይወትና እናሰማማዕና፣ ከምቲ ፍቓድ ኣምላኽ በቃ ከምቲ እግዚኣብሔር ዝደልየና ኮይና ክንነብር። እዚ ከዓ ሎሚ መዓልቲ እግዚኣብሔር ተበላኒ ከም ፍቓድ ኣምላኽ ህይወትና ንቓንያ፣ ነፍስና በቃ እግዚኣብሔር በቃ እሱ እዩ እቲ ሰናይ ድሌትን ግብርን ዝገብር ኣምላኽሲ ንሱ እዩ ይብለና። ኣብ ህይወትና እሱ እዩ በቃ ድሌትን ግብርን ዝገብር። ጥራሕ ንሕና ንመንፈስ ኣምላኽ በቃ ፍቓድና ንሃቦ። ንስኻ ስርሓኒ፣ ኣነ ወላ ሓንቲ ዓቕሚ የብለይን። በቃ ንድኻምና ክረድ ዝኽእል እዩ ዘለና። በቃ ካብ ድኻምና ከውፅኣና ዝኽእል እዩ። በቃ መንፈስ ኣምላኽሲ ኣብ ውሽጥና ኮይኑ ስሶ ኢሉ ዝጥምተና ድርእየናን ኣይኮነን። በቃ ዝዕዘበናስ ኣይኮነን። ዋይ፣ ንስኻ ደኣ ከምዚ ዲኻ፣ ንስኻ ደኣ ከምዚ ዲኻ እንዳበለ ዝወቕሰና ኣይኮነን። በቃ ከበርትዓና እዩ ተዋሂብና ዘሎ። ንዓናስ በቃ ክድግፍ እዩ ተዋሂብና፣ ክመርሓና እዩ። ናብ መገዲ ሓቂ፣ ናብ መገዲ ጽድቂ ኩሉ ዝመርሓኩም እዩ ተባሂልና። ሕጂ በቃ ሓንቲ ዘላሃና ምስኡ ምስምማዕ እዩ። በቃ ምስኡ ምስምማዕ፣ ምንም ኣማራጭ ከዓ የብልናን። ወላ ሓንቲ ኣማራጭ የብልናን። ኦልሬዲ ብደይ ብኡ ክንነብር ስለ ዘይንኽእል፣ ብደይ መንፈስ ኣምላኽ ሲ ክንነብር ኣይንኽእልን ኢና። በቃ መንፈስ ኣምላኽ ካብ ውሽጥና እንድሕር ከይዱ ሲ በቃ ምንም ከንቱ ኢና ማለት እዩ። ሲምሶን ሲ ከምኡ እዩ። በቃ እቲ መንፈስ ኣምላኽ፣ ጸጋ ኣምላኽ ካብኡ ምስ ረሓቐስ ከም ተራ ሰብ እዩ ኮይኑ። በቃ ስለምንታይ? ፍቓዱ ንደሊላ ሂብዋ። በቃ ፍቓዱ ሲ ንዓ ሂብዋ። ቆፍ ኣቢላ ከዓ ሳላጽያቶ፣ ህይወቱ ኩሉ በቃ ባዶ ገይራቶ ማለት እዩ። ሕጂ ከምቲ ቀደም ዝነበሮ ደሎ መሲልዎ ዝተረኣየ ግን ባዶ ኮይኑ። ሕጂ መንፈስ ኣምላኽ ካባና እንድሕር ርሒቑስ ወላ ሓንቲ ኣማራጭ የብልናን። That's why ንጉስ ዳዊት ከምኡ ኢሉ፣ በቃ ቅዱስ መንፈስካ ካባይ ኣይትውሰዶ ኢሉ፣ በቃ ካባይ ኣይተርሕቆ ኢልዎ። ምክንያቱ ብደይ መንፈስ ኣምላኽ ሲ ንሕና ከዓ ወላ ሓንቲ። እግዚኣብሔር ሲ ብኸምኡ እዩ በቃ ጎይታ የሱስ ኣነ ክኸይድ እየ፣ ነቦይ ከዓ ክልምኖ እሞ ካልእ መጸናንዒ ክወሃበኩም እዩ። በቃ ዘኽታም ሲ ከም ዘኽታም ሲ ኣይገድፈኩም ኢሉ። ስለምንታይ? መንፈስ ኣምላኽ ንዓና ኣዝዩ ኣገዳሲ እዩ። በቃ ንዕኡ ክንሕልዎ፣ ናቱ ነገር ክንሕሉ፣ ሪስፔክት ክንገብር፣ በቃ ንዕኡ ዘጉህ ነገር ካብ ህይወትና እናርሓቕና ምስኡ እናተሰማዕና ተነይርና ሲ ንሃና ነገር እዩ ዝጽብቐና ማለት እዩ። ንሃና ህይወት እዩ ዝጽብቐና ማለት እዩ። ሕጂ ሲ እንድሕር ደኣ መንፈስ ኣምላኽ ደይብልካ ባዶ ኮንካ ሰይጣን ከዓ ይላገጸልካ። ንሲምሶን ሲ ከምኡ እዮም በቃ መላገጺ እዮም ገይሮሞ። በቃ ዓይኖም ቂሮም። በቃ ንሕና ክነጉህ የብልናን፣ ምስኡ ክንሰማማዕ ኣለና። ከም ፍቓዱ ተነይርና ከዓ ንዓና ዝሕሸና።